انت استوعلكم لهم مبزحت يوم ساعات هايمانوت نغزابير ابو ويدما نغزابير املاخسي ابوي الهم كصعوا ايكلون مخنات منفس ناي ولدنت لازم تقبلوا ابا ابو إلنا نصوعلو منفس ولدنت إنا تقبلنا نحنا إذا منفس إذا ولدنت لازم يقول لهم أبوي إلهم كتصور نجزابير أملاك تبعات يقول لهم لك كم تحدث منفس قدس كيد الرخو يسوع كريستوس قويتايو كبير زي قالوا حدث بدما نجزابير أملاك أبوي كبلا كبير ندحر كينو منفس ولدنت كقبل تراي زلوا اتزحزن ان نزغر من ነገር እንተሃልዩ ንአዳም ዘይኮነሲ እቶም ንሕና ደቂ አዳሚና ፍጥረት አምላኽና ኢሎም መንግስት አምላኽ ባህረርታ ዝጽበዩ ሰባት እዩ ካብ እግዚአብሔር አቦናን ካብ ጎይተናን መድኃኒናን ኢየሱስ ክርስቶስ ጸጋን ሰላምን ምስክላትኩም ይኹን ብሩኻት ሕዋተይ አብዘ ፍጥረት እንተሪናዮ ምዕራፍ 1 ፈቅደ 1 እግዚአብሔር አምላኽ መጀመርታ ሰማይን ምድርን ፈጠረ ይብለና አብዘን ክልተ መንግስታት ማለት ኣብ ምድርን ሰማይን ድማ ክፈጥር ከሎ ንድረ ማለት ሰራዊ ሰማይ ከም በዓል ኮኸብ ወርሒ ፀሐይ መላእክቲ ነዚኦም ሰራዊ ሰማይ ይልወሎ ኣብ ምድሪ ድማ ካብ ደቀቲ ጽንጽያ አትሒዙ ክሳዕ ሰብ ድማ ፈጢሩ ማለት ነዞም ኩሎም ዝገዝእ ከም ንጉስ ኮይኑ ኣብ ቅድሚ እግዚአብሔር አምላኽ ድማ ከም ውሉድ ኮይኑ ዝማለስ ድማ ሓደ አዳም ነይሩ ውሉድ ስለ ዝበልኩኹም አዳም በኽሪ ውሉድ ማለት ኣይኮነ ማለት በኽሪ ውሉድ ክኸውን ኣይክልን ምክንያቱ በቲ በኽሪ ኩሉ ፍጥረት ዝኾነ ጎይታና መድኃኒና ኢየሱስ ክርስቶስ ስለ ዝተፈጥረ በኽሪ ዝኾነ ኢየሱስ ክርስቶስ ጥራይ እጃ አስተውዕሉ ምንታይ ዳና አዳም ውሉድ ይትብለለኻ እንተልኩምኒ ኣብነት ክበኩም መቸም ከም ተኹላትና ንፈልጦ እግዚአብሔር አምላኽ ከም ህፃውንቲ ኮይና ክንማላለሶ ኢና እዩ ዝደሊ ሓደ ህፃን አቦኡ ክጽውዖ ከሎ እንዳጎይ ኸይዲ ባባ እንዳበሊ ዝሕቀፎ ገጽ አቦኡ ንኽርኢ ድማ ኣይሓፍርኒ ወይ ድማ ኣይፈርሕን እዩ አዳም ድማ ከምኡ ነይሩ ኩሉ ግዜ ድምጽ እግዚአብሔር አምላኽ ሰምዕ ነይሩ ኩሉ ግዜ ድማ ዝርአ ነይሩ ሓንቲ መዓልቲ ግን ገጽ እግዚአብሔር አምላኽ ወይ ድማ ገጽ አቦኡ ንኸይርኢ ዝተሓብኣላ መዓልቲ እዛ መዓልቲ እዚ ድማ እቲ ወልድነቱ ዘጥፈሉ መዓልቲ እያ ነይራ ኣብ ገነት እግዚአብሔር አምላኽ አዳም ኢሉ ክጽውዕ አዳም ክሕባ ከሎ ኩላትና ንፈልጥ ሓቂ ንምንታይ ተልኩምኒ ወልድነቱ ስለ ዘጥፎ ንእግዚአብሔር አምላኽ ፊት ንፊት ክጥምቶ ወይ ድማ ድምጹ ደው ኢሉ ክሰምዕሲ ኣይከኣለን እቲ ናይ ወልድነት ስልጣኑ ስለ ዝተሓደገ በዚ ምኽንያት ድማ ካብታን ገዛእቱ ተዋሂባ ዝነበረት ገነት ኣውፂኡ ናብ ምድሪ ንኽዓያ ክሰጎኸሎ ንርኢ ሕጂ ናብቲ ሓሳብና ክንኣትዩና ንአዳም ናብቲ ዝነበሮ ስልጣን ወይ ድማ ናብቲ ዝነበሮ ናይ ውልድነት ናይ ንግስነት ንኸመልስ ሓደ ነገር ክግበር ኣለዎ ንሱ ድማ በኽሪ ሓዊ ዝኾኖ እግዚአብሔር አምላኽ ነዚ ስልጣን ናይ አዳም ውልድነት ናይ አዳም ናብ ቀደሞ ክመልሶ እንድሕር ኮይኑ ሓደ በኽሪ ክደልለዎ እቲ በኽሪ ድማ ጎይተናን መድኃኒናን ኢየሱስ ክርስቶስ ኮይኑ ተረኺቡ ሕጂ ብሩኽ ሓወይ ምናልባት ንስኻ ኣነ ፍጡር ስለ ዝኾንኩ መንግስት አምላኽ ኣትየ ወይ ድማ ዘረ አዳም ስለ ዝኾንኩ እታ መንግስት ሰማይሲ ካባይ ኣይክተሓልፍና ትብል ትኸውን ትኽእል ኢኻ ብሩኽ ሓወይ ፍጡር ስለ ዝኾንካ ናብ መንግስት አምላኽ ኣይእተውን ወይ ድማ ዘረ አዳም ዓለት አዳም ስለ ዝኾንካውን ነታ መንግስት ሰማይ ተኣትዋ ኮይኑ ኣይሰማዕኻ እግዚአብሔር አምላኽ ኣብዚ ሕጂ ሰዓት ፍጡራን ኣይወሓድዎን እንታይ ዳ ውሉድ ይዘድልዮ ፍጡር ክትኮኖ ብርግጽ ፍጡር ኢኻ ንስኻ ዋላ እታ ባሃም በጊዕ እታ ባሃም ጤል እታ ባሃም አድጉ ፍጥርቲ እያ እግዚአብሔር አምላኽ ግና ፍጡር ዘይኮነስ ውሉድ ይዘድልዮ ውሉድ ክትኮነ ድማ በኽሪ ይኸድለካ ዘሎ እቲ በኽሪ ድማ ኢየሱስ ክርስቶስ ናብ ውልድነት ከምጻካ ዝኽእል በኽሪ እቲ በኽሪ ድማ ጎይተናን መድኃኒና ኢየሱስ ክርስቶስ ነቶም ዝተቐበልዎ ዘበሉ ውሉድ አምላኽ ክኾኑ መሰል ሃቦም ዝብል ጽሑፍ እዚ መሰል ውልድነት እዚ ድማ ብክርስቶስ ኢየሱስ ኢኻ ረኺብካዮ እንተ አስተውዕልኩም ሎም መብዛሕትኦም ሰዓብቲ ሃይማኖት ንእግዚአብሔር አቦ ወይ ድማ ንእግዚአብሔር አምላኽሲ አቦይ ኢሎም ክጽዕዎ ኣይክእሉን እዮም ምክንያቱ መንፈስ ናይ ውልድነት ስለዚ ተቀበሉ አባ አቦ ኢልና እንጽውዓሉ መንፈስ ውልድነት ኢና ተቀቢልና ንሕና እዚ መንፈስ እዚ ውልድነት ስለዚ ይብሎም አቦይ ኢሎም ክጽዕዎ ንእግዚአብሔር አምላኽ ትብዓት ይብሎምን ልክዕ ከም ተሓደሰ መንፈስ ቅዱስ ከይደረኾ ኢየሱስ ክርስቶስ ጎይታዩ ክብል ዘይከኣሎ ሓደ ሰብ ድማ ንእግዚአብሔር አምላኽ አቦይ ክብል እንድሕር ኮይኑ መንፈስ ውልድነት ክቀበል ጥራይ ዘለዎ ከምኡን ጎይታና ኢየሱስ ክርስቶስ ንኒቆዲሞስ ሰብሲ ካብ ማይን መንፈስን እንተ ዘይተወልደ ኢልዎ ሰብ ውሉድ ክኸውን ዘሎ ፍጡር ናይ ምዃን ኣይኮነን እወ ብርግጽ ንስኻ ፍጡር ኢኻ ግን ውሉድ ክትከውን ኣለካ ውሉድ ክትከውን ተኾንካ ድማ ንጎይታናን መድኃኒናን ኢየሱስ ክርስቶስ ኣብ ህይወትካ ሽሞ ከምቶም ወንጌል ዘይበርሃሎም ብዙሓት ኣቦታት ዘለዎም ንሕና ብዙሓት ኣቦታት የብልናን ሓደ ኣቦና ንሱ ድማ ጎይታናን መድኃኒናን ኢየሱስ ክርስቶስ ንሱ ኣቦ ንክኾነካ ንስኻ ድማ ውሉድ
ንኽትኮኖ ንሱ ፍቃደኛ እዩ ንስኻ ድማ ፍቃደኛ ኮንካ ነዚ ውልድነት እዚ ተቐበሎ መታ ናብ መንግስቲ ኣምላኽ ክትኣቱ ፍጡር ኮይንካ ናብ ጀነት ክትኣቱ ኣይትኽእልን ኢኻ ፍጡር ኮይንካ ናብ መንግስቲ ኣምላኽ ክትኣቱ ኣይትኽእልን ኢኻ ውሉድ ክትከውን ኣለካ መታን ወራሲ ክትከውን እቲ ጽሑፍ ከም ዝተባህለ ዘርኢ ብይስሐቅ ክስየመልካ ኢሎ ንኣብርሃም እኮ ናይ ስጋ ውሉድ ነይርዎ ግናኸ እቲ ናይ መንፈስ ውሉድ ይስሐቅ ጥራዩ ዝነበረ ግናኸ እቲ ውልድነት ብይስሐቅ እዩ ነይሩ ምኽንያቱ ንሱ ናይ መንፈስ ውሉድ ስለ ዝኾነ ስለዚ እዚ ውልድነት ዝተቀበል ፍጡር ጥራይ ኣይትበል እወ ብርግጽ ሰብ ዘበለ ፍጡር ኣምላኽ እዩ ንክርስቶስ ኢየሱስ ተቀበለ ግና ፍጡር ኣምላኽ ዘይኮነስ ውሉድ ኣምላኽ እዩ ኣምላኽ ይባርካ እዚ ውልድነት እዚ ብናጻ ተቀበሎ ኢየሱስ ክርስቶስ ጎይታ እዩ ኢየሱስ ክርስቶስ ኣብ ህይወትካ ሽሞ ተባረኽ